ሰላም ሰላም ክቡራት ተኸታተልቲ መደብ ብርሃን ሪከርድስ፣ ከመይ ትጸንሑ? ኣብ ናይ ሎሚ ዕዱም ጋሻና ኮይኑ ቀሪቡ ዘሎ ህቡብ ድምፃዊ ናሆም ዮሃንስ እዩ። ንናሆም ክትረኽቡ ትደልዩ ድማ በዛ ትስዕብ ቁፅሪ ቴሌፎን ደውሉ። ሓዙ፣ 00 00 00። ኣይትሰከፉ፣ ክደግማ እየ። 00 00 00። በዚኣ ሃሎ በሉና ወይ ድማ ሰብስክራይብ ትብል ብምጥዋቕ ኣብ ኮመንት ሓሳብኩም ኣካፍሉና። መርሓባ ዝፈትወካን ዘኽብረካን ድምፃዊ ናሆም፣ ዕድመ ኣኽቢርካ ስለ ዝመጻኻ የመስግነካ። ከመይ ኣለኻ? ዋእ፣ ንግሆ ወጋሕታ ካብ ድቃስካ ተላዒልካ እንታይ ትገብር? ኣበይ ተዓሊምካ? ኩሉ ግዜ ክራር ካብዛ ኢድካ ኣይትፍለይን። መዓዝ መዓዝን ኢኻ ኸትፃወታ? ዘፍርሐካ ነገር እንታይ እዩ? ኣብ ሽንቲ ኸመይ ኢኻ ትፀሮ ዶ? ከመይ ኢለ ክፀሮ? ደስ ዝብለካ ነገር? ሕልምታት ክገሃዱ ሓሳብ ልቢ ዝሰምዕ። ካሊእ ኸ? ኣይሰማዕኹኻን፣ እስኪ ድገመለይ። ኦኬ፣ ቡና እሞ ክጋብዘካ። ብሓቂ። ብሓቂ። ስራሕኻ እንታይ እዩ? ዳም ዳም ዳም። ካልእ ዓይነት ስራሕ ኸ የብልካን? ማለት ዋርድያ ኢኻ ትሰርሕ? ሓደ ብሓቂ። ኣብ ሓዳር ከመይ ኢኻ? ትእመን ዶ? እሙን ናይ ልቢ። ቅድሚ ናብ ፍቕራዊ ሕቶታት ምእታውና እስኪ ብሃገር ንጀምር። ንኤረይ ከመይ ትገልጻ? ኤረይ ዓደይ፣ ዓደይ፣ ኤሩየ ወለላ፣ ኤሩ ተናፋቒ፣ ዓዲ መዓር ጸባ፣ ኤረይ። ከየቋርጸካ ክትውስኽ ትኽእል ኢኻ። ክቡር ባህሊ ሕድሕድ ምምድላው፣ እቲ ልስዋ ዘይምክልላው፣ ቅሕዝልሚ ሕብርቶም ብሄራ፣ ማዕዶ ክብሪ ብፍቕሪ ጥሙራ። ግዜ ኣለካ እዩ፣ ወስኽ። ሓደ ልቢ ሓደ ዝመዝሙሩ ተናፋቒ። ክንደየናይ ኢኻ ትፈትዋ? ክንዲ ናይ ሓይሊ ቦይ። እሺ ናሆማ፣ ትጸልኦ ነገር እንታይ እዩ? ወረ ምሳኻትኩ። ዋ፣ ሕደግባ። ኣይተታልሉኒ። ይኹነልካ እሺ፣ ካሊእ ኸትጸልኦ ነገር? ትዮ ጽምዋ ምድረ በዳ። ግርም፣ ንኣድያም ቅድሚ ንፍቕሪ ምሕታትካ ከመይ ዓይነት ጓል እያ ነይራ? ቅድሚ ሰላምታ ፍሽኽታ ተቐድም፣ ብዘይ ዘረባ ንፍቕሪ ትዕድም። ብምንታይ ኢኻ ፈቲኻያ? እንትናኣ ልበይ ፈትይዋ። ብኸመይ መንገዲ ደኣ ንፍቕሪ ሓቲትካያ? ብትሕትና ለዚበ ሕቶ ያሪበ፣ ሓንቲ ዘይሓባኩ ብልቢ ከም ዘፍቅረ። ካብኡ ቀጺሉ ኸ? ገለጽኩላ ስምዒተይ ብናፍቖት ሕራይ ኢላትኒ። ድሕሪ ሕራይ ምስ በለትካ ኸ? ጢስ እንዳበለት ፍሽኽሽኽ እንዳበለት ናባይ ተጎዝጎዘት። ጽቡቕ፣ ንኣድያም ዝረኸብካላ መዓልቲ እንታይ ኢልካ ሰይምካያ? ፍልይቲ ዕለት እያ፣ ፍልይቲ እያ፣ ፍልይቲ፣ ፍልይቲ። ኣድያም ንዓኻ መበል ክንደይ ኣፍቃሪትካ እያ? ኦይ፣ ፍቕሪ ፈለማ። ዋእ፣ ኣድያም ደኣ ከመይ ዓይነት ጓል ድያ? ፍቕትን ዕይንቲ። ብዙሓት ሰባት ናሆም ከንፈር ሕርማታት ይፈቱ እዩ ይብሉ። ንስኻ ኸ ከመይ ትብሎ? ይመርጾ፣ ኣብሊጸ ይመርጾ። ውይ፣ ውይ። ሕቶታተይ ደስ የብሉኻ ኣለዉ ዶ? ተጸለልኩባ። ቀሪብና ኢና፣ ኣጆኻ። ንስኻን ኣድያምን ሓዳርኩም ብኸመይ ዲኹም ኣቲኹሞ? ብቻ ብድሌት ክልቴና። ዘባእሰኩም ምኽንያት ብኣኻ ወገን ትዝክሮ ዶ? ይዝክሮ እየ። ብወገን ኣድያም ከ? ኩሉ፣ ኩሉ ረሲዓቶ። ብዝኾነ ድሕሪ እቲ ሕማቕ ግዜ ምስ ኣድያም ከመይ ኢኹም? ሓድሽ ምዕራፍ ጀሚረ። ትርጉም ምትዕራቕ እንታይ እዩ ትብሎ እስኻ? ትርጉም ኪዳን ሕድገት ምሕረት እዩ። ምስ ኣዱ ኣብ ፍቕሪ ከመይ ኢኹም? ሓረግ እዩ ምስልና። ዛዘይ እንድብቲ። ዛዘይ እንድብቲ ትብልዋ ንጹህ ስማ ዝረሓቐ፣ እቲ ኣይኮነትን ንሳስ ትብል ንደገ ደገ። ኣይ ናሆም ነብሲ፣ ኣነ እኳ ክደርፋ እየ ሓሲበ ነይረ፣ ንሕቶ ኣይኮነትን፣ ግን ካብ ኣልዐልካያ፣ መን እዩ ከምዚ ገይርዋ? ኣነ ናጋገያ፣ ኣነ ናጋገያ። ማለት ንስኻ። እምባራ በታኺ ምባል፣ ሰይጣን ሂበዮ መሪቐ፣ ንሰይጣን ሂበዮ መሪቐ። ስለዚ ብዘይ እዱብ ተታሊላስ፣ ዘይድርቲ ተባሂላ። እዚ ኩሉ እኮ ንዓኻ ክትብል እያ። ኣይ ክትብል ወያይ፣ ጸግዒ ዝኾና ናመሰላ፣ ክንደይ መስዋእቲ እምበርያታ ከፊላ። እሞኸ? ኣይትበልዋ ዘይድብቲ፣ ኣነ እየ እቲ ጠንቂ። ዕሽነተይ ደፊኡ፣ ከም ዘስተፋ ዘይፈለጠ፣ ተዋርያ እንዳበለ፣ የውሬላ ተሰለ። ክትቕጻዕ እዩ ዝግበአካ ንስኻ ማኒ። ምሕረቱ ይኺደና እምበር ፈጣሪ፣ ህይወት የዋዘ በላሸወ፣ ስምል እዩ እዛ ምድሪ። ዋ፣ ኣሽሙር ምዃኑ ድዩ? ሓዋ፣ ዋ፣ ንከባበር እባ። በዓልቲ ቤትካ ከመይ እያ? ትኣምነካ ዶ? ባሕሪ እምነታ ዕድለኛ ኢኻ ሓወይ። እሺ ናሆማ፣ ሕቶታተይ ኣብ ምውዳእ እየ ዘለኹ። ዘፍቀረ ሰብ እንታይ ይኸውን? መጻወቲ ሄዋን። ማለትካ? ሓዋን። ንዓኻ እውን ሓዊሱ ማለት ድዩ? ሓደ ብሓቂ። እሺ፣ ኣብ ናይ መወዳእታ ሕቶታት፣ ንናሆም ንኣድያምን ከባእስ እየ ኢሉ ንዝሓስብ ሰብ እንታይ ትብል? ድሕሪ ሕጂ እሞ ቀጺልካ ኣይትሕለሞ። ክትውስኽ ትኽእል ኢኻ ናሆማ። ያቕለና፣ ያቕለካ፣ ያቕለካ፣ ሕጂ ሳለ የላ። ምኽንያቱ ድማ ብዘይባ ወላ ትጹበነት ኣይጥዕምን ብእውነት። የቐንየለይ። ነዚ ዘለናዮ ሕማቕ ግዜ ተሕልፈሉ መልእኽቲ እንድሕር ሃሊካ ዕድል ክህበካ። ዓለም በዚ ነጊሱ ጭንቂ ብጸሎት እዩ ሓደ ብሓቂ ልብታትና ኣንጺሃ ሎሚ ንጸሊ ክሰምዓና ኣምላኽ ይቕረ በሃሊ። የቐንየልና ክቡር ድምጻዊ ናሆም መስተ፣ ኣኽቢርካና ስለ ዝመጻኻ የመስግን። ከምኡ እውን ተኸታተልትና ንዝኾንኩም ምስጋናና ዝለዓለ እዩ። ቻናልና ሰብስክራይብ ግበሩ። ኣብ መጻኢ ክሳብ ንራኸብ ሰሰናዩ ንዓኹም ይኹን፣ ንዓና እውን ከምኡ። ቻው ቻው። ናሆም መስተ ይቕጽል። ደርፊ ኸኣ ኣንግደና። ቻው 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 ቻው።